ዝርዝራት ዜና። ኣብ ሪፓብሊክ ሱዳን ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቅን ፕረዚደንት ዑመር ሓሰን ኣሕመድ ኣልበሽርን ናብ ምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ዘተ ኣካይዶም። ኣብቲ ትማሊ 8 ጉንበት ኣብ ሰዓታት ድሕሪ ቀትሪ ኣብ ከተማ ካርቱም ዝተኻየደ ርክብ፣ ክልቲኦም መራሕቲ ታሪኻዊ፣ ባህላውን ህዝባውን ሰረት ንዘለዎ ዝምድና ኤርትራን ሱዳንን ምርኩስ ብምግባር፣ ኣብ ዝተፈላለየ መዳያት ንዝጸንሐ ዝምድናን ምትሕግጋዝን ንምድንፋዕ ኣብ ምርድዳእ በጺሖም። ፕረዚደንት ኢሳያስን ፕረዚደንት ኣልበሽርን ብተወሳኺ፣ ቁጠባዊ ምትእስሳር ክልቲኤን ሃገራት ንምሕያልን ሰላምን ጸጥታን ዶባተን ንምውሓስን ተዘራሪቦም። ብዘይካዚ፣ ፕረዚደንት ኢሳያስ ኣፈወርቂ ኣብቲ ዕለት'ቲ ኣብ ሰዓታት ምሸት ምስ ቀዳማይ ምክትል ፕረዚደንት ሱዳን በክሪ ሓሰን ሳልሕ ተራኺቡ፣ ኣብ ተመሳሳሊ ጉዳያት ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፕረዚደንት ኢሳያስ ኣፈወርቂ ትማሊ 8 ጉንበት ኣብ ሰዓታት ቅድሚ ቀትሪ እዩ ናብ ሱዳን ገይሹ። ሎሚ ድማ ፕረዚደንት ኢሳያስ ኣፈወርቂ ኣብ ዝተፈላለያ ሃገራዊ ቁጠባዊ ትካላት ሱዳን ዑደት ኣካይዱ። ፕረዚደንት ኢሳያስ ዝበጽሐን ትካላት ፋብሪካ ሕትመት ገንዘብን ዝተፈላለየ ወግዓዊ ሰነዳትን ከምኡውን ትካላት መጻረይን መመስርሕን ወርቂ ኮይነን ብኣካየድቲ ስራሕን ክኢላታት ናይቲ ስራሕን መብርሂ ተዋሂብዎም። ፕረዚደንት ኢሳያስ ብ8 ጉንበት ምስ ፕረዚደንት ዑመር ሓሰን ኣሕመድ ኣልበሽርን ቀዳማይ ምክትል ፕረዚደንት በክር ሓሰን ሳልሕን ተራኺቡ፣ ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝ ኣብ ዝተፈላለየ መዳያትን ምዝታዮም ይፍለጥ። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ሱዳን ናይ ስራሕ ምብጻሕ ንምፍጻም ብ8 ጉንበት እዩ ናብታ ሃገር ገይሹ።